ሰላም፣ ከመይ ትኾኑ ጋይስ? ካፊል እዩ። ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ብዛዕባ ግብረ ሶዶም ኣብ ኢትዮጵያ ዝብል መደብ ሒዘልኩም መፅእ ዘለኹ፣ ወይ ከዓ ብዛዕባ ምስፍሕፋሕ ግብረ ሶዶም ኣብ ኢትዮጵያ ዝብል መደብ ሒዘልኩም መፅእ ዘለኹ። እዚ ከዓኒ ኣብዚ ለንቅነ ካብ ዝወፀ መፅናዕቲ ብዛዕባ ግብረ ሶዶም ልዕሊ 3 ሚልዮን ዝግመት ሰብ ኣብ ኢትዮጵያ ብግብረ ሶዶም ከም ዝተጠቕዐ፣ ወይ ከዓኒ ልዕሊ 3 ሚልዮን ዝግመት ሰብ ኣብ ግብረ ሶዶም ይሳተፍ ከም ዘሎ ዝገልጽ መጽናዕቲ ወፂኡ ነይሩ። ስለዚ ካብዚኦም እቶም 22% ትሕቲ ዕድመ ወይ ከዓኒ ኣብ ክሊ ዕድመ 14 ዘለዉ ቆልዑ ኮይኖም፣ እዚኦም ከዓኒ ብዝተፈላለየ ፈለጥቶም ወይ ከዓ ጎረባብቶም ክኾኑ ይኽእሉ፣ ወይ ከዓ ዝተፈላለየ ንዖም ዝፈልጡ ሰባት ዓመፅ ብምውራድ እዩ ወይ ከዓኒ ተደፊሮም ዝኣተውዎ እዩ። እቶም ዝተረፉ ከዓ ብፖርኖግራፍን ካልእ ዝተፈላለየ ንዕኡ ዝዕድም ቪድዮታት ብምርኣይ ዝኣተውዎ እዩ ማለት እዩ። ስለዚ መብዛሕትኦም ብዘይ ኣፍልጦ ስለ ዝኣትውዎ ክትጥንቀቕሉ ስለ ዘለኩም እየ እዚ ቪድዮ እዚ ሒዘ መፅእ ዘለኹ ማለት እዩ። ስለዚ ኣብ ኣዲስ ኣበባ ምስ ትነብሩ ወይ ከዓኒ ኣብ ኣዲስ ኣበባ ኣሕዋትኩም ወይ ከዓ ኣዝማድኩም ዝህልዉ እውን እዚ ቪድዮ እዚ ከገድሶም ስለ ዝኾነ ሼር ብምግባር ናብ ኩሉ ክበፅሕ ግበርዎ ማለት እዩ። ስለዚ ጠንቁን ሳዕቤናቱን ከምኡውን ዝተፈላለየ ንዑ ዝምልከት መግለፂታት ክህበና እዩ ዶክተር። ክሳብ መወዳእታ ምሳይ ፅንሑ። Let's go። የዘመናዊነት መገለጫ ናቸው ተብለው የሚታዩ ፊልሞችን፣ የሶሻል ሚዲያ ግብአቶችን ተከትሎ የተጋቡ ባልና ሚስት መኝታም ላይ መከሰት ከጀመረ ዓመታት ተቆጥረዋል። ከምዚ ክሰምዖ ዝፀናሕኩም ግብረ ሶዶም ኣብዚ ሕጂ እዋን ከም ኖርማል ካብ ዝረአ ነዊሕ ገይሩ እዩ ዝብል ዘሎ። ኣብ ፊልምታት ወይ ከዓ ካልእ ዝተፈላለየ ፀላዊ ነገራት ከም ኖርማል ክረኣዩ ወይ ከዓ ከም ኖርማል ክስርሓሎም፣ ከምኡውን ኣብ ሰብኣይን ሰበይትን እውን ዝውትር ክኸውን ፀኒሑ ንነዊሕ ግዜ እዩ ዝብል ዘሎ። የግብረ ሰዶማዊነት መገለጫ ዋነኛ ምልክት የሆነው የፊንጢጣ ወሲብ ወይም አናል ሴክስ የምንለው የሚደርሰው ቀውስ በተለያየ መልክ ይገለጣል። አንደኛው አካላዊ፣ ሌላው ስነ ልቦናዊ፣ ማህበራዊ፣ አራተኛው ወሳኙ ደግሞ መንፈሳዊ ቀውስ አለ። ኣብ ግብረ ሶዶም ዝኣተወ ሰብ ብዝተፈላለየ መንገዲ ክጉዳእ ይኽእል እዩ ዝብል ዘሎ። ማሕበራዊ፣ ኣካላዊ፣ ስነ ኣእምራዊ ከምኡውን መንፈሳዊ ጉድኣት ከምፀሉ ይኽእል እዩ ዝብለና ዘሎ። ቀውስ አለ። ጸያፍ የሆኑ ልምምዶች በአካል ላይ የሚያመጡት በርካታ ጉዳት አለ። ኪንታሮት በሽታ፣ ፊስቱላ በሽታ፣ የፊንጢጣ ካንሰር በከፍተኛ ደረጃ እስከ 84 እጥፍ ለፊንጢጣ ካንሰር ያጋልጣል። በዚሁ አጋጣሚ እንዲህ አይነት ልምምድ ውስጥ ላሉ ሰዎች ማስጠንቀቂያም ነው እየተናገርኩ ያለሁት። ካንሰር ያመጣል የፊንጢጣ ሴክስ። ፊንጢጣ ይላል መቆጣጠሪያው ይበላሽና ዳይፐር እስከ መጠቀም ድረስ የተገደዱ ኢትዮጵያውያን አሉ ከተማችን ውስጥ። ሐዋሳን ቢፈለጉ አይጠፉም። አንዱ የግብረ ሰዶማውያን መናኸሪያ ሐዋሳ ስለሆነች። ከምዚ ክሰምዖ ዝፀናሕኩም ካንሰር እውን የምፅእ እዩ ዝብለና ዘሎ፣ ከምኡውን ዝተፈላለየ ሕማማት እውን ክገልፀልና ፀኒሑ። ካልእ እውን ክሳብ ሽንቶም ምቁፅፃር ኣብይዎም ክሳብ ፓምፐር ዝጥቀሙ ሰባት ኣዲስ ኣበባ ውሑዳት ኣይኮኑን። ከምኡውን ሃዋሳ እውን ይብላ ኣሎ። ሃዋሳ ከዓኒ እታ ዝበዝሐ ግብረ ሶዶም ዘለዋ ከተማ ካብ ኢትዮጵያ ንሳ እያ እዩ ዝብል ዘሎ። ከምዚ ዝሰምዖ ዝፀናሕኩም ሃዋሳ፣ ብፍላይ ሃዋሳ ትነብሩ ሰባት ኣዝዩኹም ክትጥንቀቁ ኣለኩም ማለት እዩ። ምክንያቱ እቲ ዝበዝሐ ግብረ ሶዶም ዝረኣየላ ከተማ ንሳ ስለ ዝኾነት ማለት እዩ። ማለት ነው። ሌላው ጌይ ባውል ሲንድሮም የሚባል የአንጀት ቁስለት በጣም አደገኛ የሆነ ቁስል ነው። በቃ አንጀት ይነፈርቃል። የአንጀት መተርተር፣ ይሄ ተፈጥሯዊ ባልሆነ መንገድ ወሲባዊ የሚሉት ግንኙነት ተፈጥሯዊ ስላልሆነ ስስ የሆነውን የአንጀት ግድግዳ በደም መፍሰስ የሞቱ ወጣቶች እንዳሉ አውቃለሁ። እድሜን ያሳጥራል። ግብረ ሰዶማውያን በሚለማመዱት ልምምድ የተነሳ ከእድሜያቸው ከ20 እስከ 30 ዓመት ያጣሉ። ከምዚ ዝሰምዖ ዝፀናሕኩም ከዓኒ ዕድመ የሕፅር እዩ ዝብል ዘሎ። ዕድመ ካብ 20 ክሳብ 30 ዕድመ ይቕንስ እዩ ዝብል ዘሎ። ግብረ ሰዶም ግን 20 ዓመት ይቀንሳል በትንሹ። ከዚህ በላይ አጥፊ ነገር ሊመጣ አይችልም። ወደ ስነ ልቦና ስንመጣ ግብረ ሰዶማውያን ከፍተኛ የስነ ልቦና ቀውስ ውስጥ ነው ያሉት። እዚች ሀገር ውስጥ የተደረገ ጥናት ነው። 5000 ወይም ወደ 6000 የሚጠጉ ግብረ ሰዶማውያን ላይ በተደረገ ጥናት 718% በቃ አስቸጋሪ ለሆነ የአእምሮ ህመም የተጋለጡ ናቸው ይላል። ብልዕሊ 6000 ኣብ ኢትዮጵያ ልዕሊ 6,000 ሰባት ናይ ግብረ ሶዶም ሰባት ማለት እዩ ኣብ ልዕሊኦም ዝተገብረ መጽናዕቲ እዩ ዝብል ዘሎ። ስለዚ እቲ ዝበዝሐ ፐርሰንት ናይ ኣእምሮ ሽግር የጋጥሞም እዩ ዝብል ዘሎ። ወደ ይሄ ፍርሃት፣ ፈሪነት ወይም ፓኒክ ዲስኦርደር 412 ፐርሰንት ወንዶቹ ጋር ነው። ሴቶቹ ጋር ስንመጣ ደግሞ ወደ 400 ፐርሰንት ያህል ማለት የአደንዛዥ እጽ ለመጠቀም። ኣብ ኣወዳት ዘምጽኦ ናይ ኣእምሮኣዊ ሽግር ከም ዝሰምዖ ዝጸናሕኩም ፍርሒ የምጽእ እዩ ዝብል ዘሎ። ኣብ ኣዋልድ ከዓኒ መብዛሕትኤን ከዓኒ ናብ ሓሽሽ ወይ ከዓኒ ዝተፈላለየ ካልእ ልምድታት ይኣትዋ እዩ ዝብል ዘሎ። ከፍተኛ የስነ ልቦና ጉዳት ነው የሚያመጣው። ራስን አጥፊ፣ ሰው አጥፊ ነው የሚሆኑት። ግብረ ሰዶማዊነት ብዙ ጉዳት አለው በማህበራዊ ህይወት። ስለዚ ከም ዝሰምዖ ዝጸናሕኩም ግብረ ሶዶም ብጣዕሚ ብዙሕ ብዙሕ ጉድኣት ኣለዎ። ብብዙሕ መልክዑ በቶም ኣርባዕተ መጀመርያ ዝገለጽናዮም ኣእምራዊ፣ ኣካላዊ፣ ማሕበራዊ ከምኡውን መንፈሳዊ ሽግር የምጽእ እዩ ዝብል ዘሎ። ስለዚ ኣዚኹም ክትጥንቀቑ ኣለኩም። ብፍላይ ብዘይ ኣፍልጦ ስለ ዝበዝሑ ዘለዉ ኣብዚ ሕጂ እዋን ከም መጠንቀቕታ ክትከውን ኢለ እዛ ቪድዮ እዚኣ ዝሰርሓ ዘለኹ። ብፍላይ ኣብዘን ዝበልኩኹም ከተማታት ሃዋሳ ከምኡውን ኣዲስ ኣበባ ዘለኹም ሰባት፣ ብፍላይ ኣብ ትሕቲ ዕድመ እንድሕር ኮይኖም ደቅኹም ድዮም ኣሕዋትኩም ክህልውኹም ይኽእሉ እዮም። ስለዚ ኣብኦም ጥንቃቐ ክትገብሩ ኣለኩም። ናይ ሎማዓንቲ መደብ ዝመስል ነይሩ፣ ምናልባት ሕፅር ዝበለት እያ፣ ከም ሓበሬታ እየ ሒዘልኩም መፅእ ዘለኹ። ስለዚ ክሳብ ኔክስት መደብ ንራኸብ፣ ሰላም።